ቤት ጽሕፈት ማሕበራዊ ውሕስነት ፎርሸክሪንካሳ ካብ መዛግብቲ ጥዕና ኮድ ናይ ሕሙማት ክወስድ ይደሊ ከም ዘሎ ኣፍሊጡ። ሓንቲ ጓል ኣንስተይቲ ብሓድሽ ኣገባብ ዝተኣታተወ ቴክኖሎጂ ካብ HIV ሕማም ከም ዝደሓነት ክፍለጥ ተኻኢሉ ኣሎ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 16 ለካቲት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ ኩሎም መሳርሕተይ ነዚ ዝሰማዕኹሞም ኣርእስተ ዜናታትን ካልኦትን ዘጠቓለለ ናይ ዜና ዝርዝር ክእትወኩም እየ። ድሕሪ እዚ መሰጋገሪ ምሳና ጽንሑ። ቤት ጽሕፈት ማሕበራዊ ውሕስነት ወይ ከዓ ፎርሸክሪንካሳ ንሕሙም ዕረፍቲ ዝኸውን ኮድ ምርመራ ብቐጥታ ካብ መዛግብቲ ሕክምና ክረክብ ዝከኣል እንተኾይኑ ይምርምር ከም ዘሎ ኣፍሊጡ። እቲ ሓድሽ ቴክኖሎጂ ስሉጥ እኳ እንተኾነ፣ እቲ ሕቶ ግን ብሕጋዊ መገዲ ዝቕጽል እንተኾይኑ ምርመራ ከካይድ ከም ዝደለየ እቲ በዓል መዚ ኣፍሊጡ ኣሎ። ኣብ ፈለማ ካብ ሓደ ወርሒ ዘይበዝሕ ዕረፍቲ ክትረክብ ኢኻ እትጽዕር። እዚ ኣተሓሳስባ እዚ ቤት ጽሕፈት ማሕበራዊ ውሕስነት ንሓጺር እዋን ንዝሓመሙ ሰባት ዝኸውን ዝያዳ ግዜ ክህልዎ እዩ ዝብል ከም ዝኾነ እውን እቲ ቤት ጽሕፈት ኣፍሊጡ ኣሎ። እቲ ዝኣከቦ ሓበሬታ በቲ ዝሓመመ ሰብ ተቐባልነት ክረክብ ከም ዘለዎ፣ ምስ ናይ ባንክ መሕበሪ ወረቐት ኣብዚ ዝተሓሓዘ ኣፕሊኬሽን ክግበር ከም ዝከኣልን ዝገለጸ እቲ ቤት ጽሕፈት፣ ካልእ ኣማራጺ ከኣ እቲ ሓኪምን እቲ ዝሓመመ ሰብን ኣብ እዋን ምብጻሕ ነቲ ናይ ምርመራ ኮድ ክቐርበሉ ከም ዝኽእል ኣሚቱ ኣሎ። ቤት ጽሕፈት ማሕበራዊ ውሕስነት ፎርሸክሪንካሳ ብተመክሮኡ ቅድሚ ሕጂ ምስዚ ዝመሳሰል ሓበሬታ ናይ ሓደ ሕሙም ካብ መዝገብ ሕክምናን ክንክን ኣስናንን ከምጽእ ከም ዝጸንሐን እዚ ኣገባብ እዚ ልሙድ ከም ዝኾነን ይገልጽ። እቲ ናይ ዳህሳስ ፕሮጀክት ምስ ማሕበር ንግድን ወሃብቲ ስራሓት ከምኡ እውን ትካል ጥዕና ንትካላት ብምትሕብባር እዩ ዝፍጸም ዝበለ እቲ ቤት ጽሕፈት ከም ዝሓበሮ፣ እዚ ዝሕሰብ ዘሎ ሓድሽ ኣሰራርሓ ብልዑል ቴክኖሎጂካዊ መሳርሒታት ክጥቀምን ነቲ ቢሮክራሲያዊ ንሕልኽልኽን ክንክዮን እዩ ዝብል ትጽቢት ከም ዘለዎ እውን እቲ በዓል መዚ ሓቢሩ ኣሎ። ሓንቲ ብHIV ተለኺፋ ዝጸንሐት ጓል ኣንስተይቲ ዕትብቲ ደም ብምትካል ዘጠቓለል ሓድሽ ሜላ ተጠቒማ ካብ HIV ቫይረስ ከም ዝደሓነትን ሳልሰይቲ ሰብን እታ ቀዳመይቲ ጓል ኣንስተይትን ከም ዝኾነት፣ እሱ ጥራይ ዘይኮነ እታ ካብ ዝተፈላለዩ ዓሌት ወይ ከዓ መበቆል ዘለዋ ፈለማ ጓል ኣንስተይቲ ናይ ዓለም ከም ዝኾነት እውን ተፈሊጡ ኣሎ። ካብቲ ቅድሚኡ ኣብ ዝተገብረ ክልተ ዕዉት ሕክምና ኣንጉዕ ኣዕጽምቲ ንምትካል ዝጥቀምሉ ዝነበሩ ስሩ ዋህዮታት ዕትብቲ ደም ብቐሊሉ ክርከብ ይከኣል እዩ ዝበለ እቲ መግለጺ፣ ብዘይካቲ እቲ ካብ ዕትብቲ ዝመጽእ ደም ልክዕ ከምቲ እቶም ኣንጉዕ ዓጽሚ ዝትክኡ ሱር ዋህዮታት ምስ ተቐባሊ ብልክዕ ክወዳደር ኣየድልን እዩ ኢሎም ኣለዉ እቶም ነዚ ስራሕ ዘካየዱ ተመራመርቲ። እዛ ብዘይካ HIV ብሕማም ሉኩሚያ እተሳቐይ ዝነበረት ሰበይቲ ነቲ መንሽሮ ንምሕካም ዕትብቲ ደም እውን ተዋሂብዋ ከም ዝኾነን እቲ ደም ካብቲ ብኸፊል ምስታ ሰበይቲ ዝመሳሰል ዓሌት ዘለዎ ወሃቢ ከም ዝመጸ እቶም ተመራመርቲ ሓቢሮም ኣለዉ። ኣንጉዕ ኣዕጽምቲ ዝህቡ ሰባት ከተናዲ ከለኻ ብእተኻእለ መጠን ምስቲ ተቐባሊ ካብ ዝመሳሰል ዓሌት ወሃቢ ምርካብ ልሙድ ከም ዝኾነ እቶም ክኢላታት ሕክምና ከም ዝሓበሩ ክፍለጥ ተኻኢሉ ኣሎ። ብመሰረት እዚ ሓድሽ ናይ ተመራመርቲ ውጽኢት ስራሕ ከም ዝበልዎ፣ ድሕሪ እዚ ዕዉት ምድሓን ህይወት እዛ ሰበይቲ HIV ንምፍዋስ ኣገዳሲ ስጉምትታት ንቕድሚት ተኸይዱ ከም ዘሎ ተመራመርቲ ኣወንታዊ ተስፋ ኣብ ልዕሊ HIV ኣንቢሮም ከም ዘለዉ ክፍለጥ ተኻኢሉ ኣሎ። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ውድብ ሕቡራት ሃገራት ሰሉስ ከም ዘጠንቀቖ፣ እቲ ኣብ ሶማልያ ዘጋጠመ ብርቱዕ ድርቂ ዳርጋ ፍርቂ ካብቶም ኣብ ሶማልያ ዝርከቡ ትሕቲ ዕድመ 5 ዓመት ዝዕድሚኦም ቆልዑ ከቢድ ጉድለት ኣመጋግባ ከጋጥም ይኽእል እዩ ኢሉ ኣሎ። ኣብ ሃገረ ሶማልያ ኣብ ዝግበር ንጥፈታት ዩኒሴፍ ዝዓዪ ቪክቶር ቺንያማ ሰሉስ ኣብ ዝተገበሮ ጋዜጣዊ መግለጺ፣ ሕጂ ስጉምቲ እንወስደሉ እዋን ምዃኑን ድሕሪ ምባል ኣስዒቡ፣ ክሳዕ ዝገደደ ወይ ጥሜት ክሳዕ ዝመጽእ ትጽቢት እንተ ደኣ ኾንካ፣ ኣዝዩ ስለ ዝድንጉይ ቆልዑ ናይ ምድሓን ዕድል ክተዓናቐፍ ይኽእል እዩ ኢሉ ኣሎ። ቀርኒ ኣፍሪቃ ኣብ ዝሓለፈ 10 ዓመታት በቲ ዝኸፍአ ድርቂ ስለ እተጠቕዐ፣ ሶማልያ እቲ ዝኸፍአ ጉድኣት ዝወረዶ ሃገርን ዞባን ከም ዝኾነ እውን እቲ በዓል ስልጣን ኣረጋጊጹ ኣሎ። ውድብ ሕቡራት ሃገራት 4.1 ሚልዮን ዝኾኑ ሰባት ብህጹጽ ናይ መግቢ ረድኤት ከም ዘድልዮም ከም ዘጠንቀቐን፣ ቺንያማ እቲ ብጥሜት ዘጋጠመ ቅልውላው ንቆልዑ እቲ ዝኸበደ ከም ዝትንክፎም ብምግላጽ፣ 1.4 ሚልዮን ዝኾኑ ሶማልያውያን ቆልዑ ዳርጋ ፍርቂ ካብቶም ትሕቲ 5 ዓመት ዝዕድሚኦም ኣብ መወዳእታ እዚ ዓመት ብኸቢድ ጉድለት ኣመጋግባ ክሳቐዩ ትጽቢት ይግበረሎም ተባሂሉ ኣሎ። ካብዚኣቶም 330,000 ዝኾኑ ብሰንኪ ከቢድ ጉድለት ኣመጋግባ ሕክምና የድልዮም፣ እዚ ድማ ናብ ሞት ከምርሕ ከም ዝኽእል ውድብ ሕቡራት ሃገራት ትማሊ ምሸት ኣብ ዘውጽኦ መግለጺ ኣጠንቂቑ ኣሎ። ኣብ ምምሕዳራት ከተማን ኣውራጃን ኣብ ልዕሊ ፖለቲከኛታት ዝወርድ ጽልኢ፣ ምፍርራሕን ምንግልታዕን ንምምሕያሽ ሕጂ እውን ገና ክስራሓሉ ከም ዝግባእ ተገሊጹ። ዝበዝሑ ካብዘን ትካላት ኣብ ልዕሊ ፖለቲከኛታት ዝወርድ ጽልእን ምፍርራሕን እናኣልየሉ ኣገባብ ኣሎና እኳ እንተበሉ፣ ዝያዳ ስግኣት ዝውገደሉ ኣገባብ ንምንዳይ ክስራሓሉ ከም ዝግባእ ማሕበር ኣመሓደርትን ዞባታትን ንሬድዮ ሽወደን ኣብ ዝሃብዎም ሓበሬታ ኣመልኪቶም ኣለዉ። ምስ ኣድመጽቲ ደው ኢልካ ካብ እትዘራረበሉ እዋን፣ ምስ ፖለቲከኛታት ጽልኢ ዘለዎ ሰብ ሃንደበት ይመጽእ እሞ፣ ተጻብኦ ዝመልኦ ክትዓትን ምፍርራሕን ክፍኑ ከም ዝረኣይን ክትብል ኣማኻሪት ኖር ኮፒን ሶፊያ ያርል ንኣገልግሎት ዜና ሬድዮ ሽወደን ሓቢራ ከም ዘላ እቲ ዝረኸብናዮ ሓበሬታ ኣመልኪቱ። ዝኸበርኩም ተኸታተልቲ መደብ ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየርን ካልኦት ሓበሬታታትን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዚ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብ ሃገረ ኢጣልያ ሞት ንዝደልዩ ሰባት ንኽሞቱ ዝሕግዝ ኣገባብ ንምትእትታው ዝቐረበ ጥርዓን ብላዕለዋይ ቅዋማዊ ቤት ፍርዲ እታ ሃገር ከም ዝተነጸገ ንጋዜጣ ኮሬሬ ዴላ ሴራ ብምጥቃስ ግልጋሎት ዜና ተሓቢሩ። እታ ጋዜጣ ብሕታማ ከም ዘስፈረቶ፣ እቲ ቅዋማዊ ቤት ፍርዲ ኢጣልያ ነቲ ኣብ ሃገር ዝጸንሐ ሓገዝ ንሞት ብዝብል ምንቅስቓስ ዝቐረበ ሕቶን እማመን ካብ መሰረታዊ ቅዋም ሃገር ኢጣልያ ብምብጋስ ከም ዝነጸጎ ኣፍሊጡ ኣሎ። እቶም ነዚ ሕቶ ሕጋውነት ንምልባስ ተበግሶ ዝወሰዱ ሰባት ናይ ልዕሊ 1.2 ሚልዮን ድምፂ ኣኪቦም ከም ዝነበሩ ክፍለጥ ከም ዝተኻእለን፣ ይኹን እምበር እቲ ቤት ፍርዲ ንውሳንኡ ምርኩስ ዝገበሮ ምኽንያት ክገልጽ እንከሎ፣ እቲ ሕቶ ምስ መሰረታዊ መትከላት ሃገራዊ ቅዋም ሃገረ ኢጣልያ ስለ ዘይሰማማዕ ምዃኑ ኣብቲ ዘውፅኦ ጋዜጣዊ መግለጺ ሓቢሩ ኣሎ። ኣብ ዝሓለፈ ወርሒ ጥሪ ሰደድ ሃገረ ኖርወይ ብ91.8 ቢልዮን ብምውሳኽ ካብቲ ኣብ ተመሳሳሊ ወርሒ ናይ ዝሓለፈ ዓመት ዝነበረ ኣታዊ ብዕፅፊ ክዛይድ ምኽኣሉ ናብ 160.4 ቢልዮን ምዕባይን ተገሊጹ ኣሎ። መሰረት ካብ ስታትስቲክስ ኖርወይ ተረኽበ ሓደስቲ ኣሃዛት ሰደድ ናብ ሃገራት ተእትዎ ኣቑሑ ብ23.3 ሚእታዊት ወሲኹ ከም ዘሎን ናብ 68.6 ቢልዮን ዶላር ከም ዝዓበየን ክፍለጥ ተኻኢሉ ኣሎ። ሰደድ እታ ሃገር ምስ ተመሳሳሊ ወርሒ ናይ ዝሓለፈ ዓመትን ክወዳደር ብዕፅፊ ብምዕባዩ መኽሰብ ንግዲ እታ ሃገር ናብ 91.8 ቢልዮን ከም ዝተገመተ ኖርወይ ቱደይ ዝተባህለ መርበብ ሓበሬታ ኣመልኪቱ ኣሎ። ዝበዝሐ ካብዚ ኣታዊ ካብ ባህርያዊ ጋዝ ክርከብ እንከሎ፣ ድፍድፍ ነዳድን ካልኦት ሰደዳትን ነዚ ዕቤት ክርከብ ኣስተዋፅኦ ምግባሮም እቲ ማዕከን ዜና ወሲኹ ኣገሊጹ። ሃገረ ሩስያ ንዲፕሎማስያዊ ዘተ ዘረኣየቶ ቁሩብነት ከምኡውን ሰራዊታ ክትስሕብ ዝርርብ ምጅማርያ ብኣዋንታ ከም ትሪኦ ሚኒስተር ጉዳያት ወጻኢ ሽወደን ወይዘሮ ኣን ሊንደ ገሊጻ። እዚ ግርጭት ዝፍትሓሉ ኣዝዩ ሃናጺ መርገጺ እዩ ዝበለት እታ ሚኒስተር፣ እንተኾነ ግን ምስ መርገጺኦም ብዝሰማማዕ ሰራዊት ሩስያ ካብቲ ቦታ ከንሳሕብ ንርኢ የለናን ክትብል ሊንደ ንሬድዮ ሽወደን ኣብ ዝሃበቶ ቃል ሓቢራ። መንግስቲ ሽወደን ብዛዕባ ኣብ ማሊ ዝገብሮ ወታደራዊ ስርሒት ዝገልጽ ዜናዊ ሓበሬታ ሎሚ ክፍኑ እዩ ዝብል ትጽቢት እኳ እንተነበረ፣ እዚ ክሳብ መጋቢት 1 ተመሓላሊፉ ከም ዘሎ እውን እታ ሚኒስተር ጉዳያት ወጻኢ ከም ዝሓበረት እቲ ዝተረኽበ ዜና ኣመልኪቱ ኣሎ። ዝኸበርኩም ተኸታተልቲ መደብ ዜና ሃርሞኒ፣ ንሎሚ ዘዳለናዮም ናይ ዜና መሰናድኦ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ብሽመይን ብሽም ኣብ ስቱድዮ ዘለዉ መሳርሕተይ ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ናይ ዜና መሰናድኦ ብስሩዕ መንገዲ ስጋብ እንራኸብ ንሎሚ በዚ ወዲአ ኣለኹ። ደሓን ኣምስዩ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።